ሰላም ሰላም መላ ዓለም ተርከቡ ክብራት ናይ ቻናል ላይ ተከታተልቲ ከመለኹም አነ ሰላሜን ሱን ሰላም ክትሉ ላይ ምሎት ምነተ እዩ ኩሉ ግዜ ተበራቲዑኒ ካብ ልቢ ኤዘመስክን ንዛ ቻናል ላይ ከዓነ ሓድሽቲ ዝኾንኩም ሰብስክራይብ ብምግባር ቤተሰብ ይኹን እናበልኩ ሎማዓቲ ሓድሽ ቪድዮ ሒዘልኩም መፅእ ኣለኹ ከም ኩሉ ግዜ ለንቅኔ ትምህርቲ ዝፀወሉ ግዜያት ስለ ዝኾነ ፕሮግራማት ይበዝሕዩ ንኡ ኢለ ጠፊአ ዘለኹ ማለት እዩ ሎማዓቲ ምስ ጓለይ መፅእ ኣለኹ ንምንታይ ደቂና ኩሉ ግዜ እንታይ ክንገብሮም ከም ዘለና ንካልኦት እውን ትምህርቲ እዩ ይኸውን እዩ ኢለ ዝሓሰብክዎ እዩ እና ጓለይ ድሕሪ ትምህርቲ ኣብ ሰሙን ክልተ ግዜ ስፖርቲ ወይ ከዓ መሐመሲ ይወስዳ እየ ብዙሕ ዓይነት ስፖርቲታት ኣሎ ፊትነስ ኣሎ ዳንስ ኣሎ ካራት ኣሎ ብዙሕ ዓይነት ኣሎ እቲ ዝደልይዎ ማለት እዩ እቲ ዝመረፅዎ ተወሲድኩም ፅቡቅ እዩ ንምንታይ ንኣኦም ፅቡቅ እዩ ንኩሎም ምስ ቆልዑት እንትን ይብሉ ይፋለጡ ከዓነየ እቱ ፀባያት እቱ እንትናት ብዙሕ ነገር ኣሎ ዘረባ ይለምዱ ብደንቢ እና ካብ ትምህርቲ ምስ ወፃ እና ኣነ እንታይ እየ ዝገብር እቲ መሐመሲ ዘይወስዳ ግዜ ካብቱ ትምህርቲ ምስ ወፀት ኣብቱ መዘናግዒ ቦታ እየ ዝወስዳ ቆልዑ ዝጫወትሉ ቦታ ንምንታይ ኣብ ገዛ ተመሊሳ ቴሌፎን ስለ ትደሊ ቴሌፎን ስለ ትሕዝ ቴሌፎን ጥራሕ ከይኮነት ቴሌቪዥን በቃ ሕዚ ቴሌፎን እንተዘይሒዛ ቴሌቪዥን ከፊታ እና ክትርኢ እያ ትደሊ እና ንሱ ከዓነ ተሓንጎሎም ትምህርቲ ከይመሃሩ ከይዘናግዑ ስትረስ ሒዞም ጭንቀት ሒዞም እዩ ዓበይቲ ጥራሕ ኣይኮነ ንኣተን እውን ንቆልዑት እውን እቲ ቴሌፎን ዝርእዎ ነገራት ኩሉ ዝኾነን ዘይኮነን ስለ ዝርኡ ሓንጎሎም በቃ ኣብኡሱስ ከምዚ ድሮጋ እዩ ዝኸውን ሓንጎሎም ማለት እዩ ስለዚ መዘናግዒ ቦታ ክንወስዶም ኣለና ማለት እዩ እና ሕዚ ከዓነ ወየ ትምህርቲ ምስተዓፀወ ወየቱ ስፖርቲ ቦታታት እውን ይዕፀው እዩ ስለዚ ምስተዓፀወ ሰርቲፊኬት ተዋሂብዋ ተሓጒሳ ማለት እዩ እና ሕዚ ካብቱ መሐመሲ ምስ ተመለስና ፀጉራ እየ ዝሰርሐላ ዘለኹ ማለት እዩ እቲ ቅብኣት ከዓነ ባዕለይ ዝሰራሕክዎ እዩ ብቀዳማይ ባዕለይ ዝሰራሕክዎ ቅብኣት እዩ ከምዚ ታሕቲ ብደንቢ ቀቢአ እያ ማሳጅ እየ ዝገብርላ ከምዝረአኩምዎ ማለት እዩ እና ብደንቢ ቅብኣት ገይረ ማሳጅ ገይረ እያ እየ ዝሕዘላ ወይ ኣብ ክልተ ኣብ ሰለስተ ወይ ቁጥጥር ይሰርሐላ እንተዘይሒዘላ ንሳብኡ ንከሎ ተለቂቁ ክተርፍ እንድያ ትደሊ ግን ዳሓራ ይተሓስን ይ ክምሽጥ እውን ተሎ ኣይምሸጥን ብጣዕሚ ደረቅ እዩ ዝኸውን ማለት እዩ እንተዘይሒዘላ ወይ ከዓነ ኣብ ሰለስተ ኣርባዕተ እንተዘይሰሪሐላ ማለት እዩ ወይ ኣብ ክልተ ማለት እዩ ፀጉራ ነዊሕ ስለ ዝኾነ ኣብ ክልተ እየ ዝሰርሐላ ኣነ ብዙሕ ግዜ ወይ ኣብ ክልተ ይሰርሐላ ወይ ከዓ ቁጥጥር ይሰርሐላ ምሸት ክትድቅስን ከላ ኣብን ከሎ እንትን ይገብረላ ሕዚ ክንወፅእ ስለ ዝኮና እየ እንትን ከምዚ ገይረ እንትን ዝገብረላ ዘለኹ እምበር ክትድቅስን ከላ ኣብኡን ከሎ ኣብ ማእከል ከፍ ኢለ ኣብ ክልተ እየ ዝሰርሐላ ማለት እዩ ብዙሕ ግዜ ምሸት ክሰርሐላ ንከለኹ ቅብኣት ገይረ ማሳጅ ክገብራ ንከለኹ ወዲያውን እያ ትድቅስና ንቆልዑት ፅቡቅ እዩ እቲ ቅብኣት ናይ ደገ ቅብኣት ዝግዛእ ናይ ነጎሲ ቅብኣታት ስለ ዘፍርሐኒ ኣነ ብዙሕ ግዜ ኣይጥቀመላን እየ ዋላ ፀጉራ ክሓፅባ ንከለኹ ብዙሕ ግዜ ብሳቡና ወይ ከዓነ ካልእ ሻምፖ ንኣ ዝኸውን ሻምፖታት ኣሎ ዓይና ዘየቃፅል ንሱ እቲ ጥዑ ርአ ወይ እንጣጥዕቱ ናይ እንጣጥዕ ጀል ገለመለ ሓዊሰ እየ ዝሓፅባ ኮንዲሽነር እንትን ክብል ስለ ዘይደሊ ማለት እዩ እና ሓደ መዓልቲ ክሰርሐልኩም እየ ከምዝሓፅባ ማለት እዩ ፀጉራ ብምንታይ ከምዝሓፅባ ከርእየኩም እየ እና ክትፈትዎ ምሉእ ተስፋ ይገብር ንደቂኹም ስፖርቲ ፅቡቅ እዩ
ክተውፁ ከዓነይ ደገ ብዙሕ ግዜ ኣብ ገዛ ኮፍ እንተኢሎም ቴሌፎን ቴሌቭዥን እናረኣዩ ኮፍ እንተኢሎም ጣፋጭ ነገር ወይ ከዓነ እዙ ስኳር ዘለዎ ነገር ይበልዑ እንተኮይኖም ይረጉዱ እዮም። ክእንቅስቃሴ ስለ ዘይገብሩ ቴሌፎኖም ሒዞም ኮፍ ስለ ዝብሉ ነገር ዘሎ እና ንደቂ ኹም ሒዝኩም ውፅእ ደገ ማለት እዩ። ሰንበት ቀዳም ክኸውን ከሎ ዋላ ንእሽተይ እዩ ብዙሕ ይኮነን። ኣብቲ ዝክፈለሉ ቦታ ወሲድኩም ኣዘናግዕዎ መኪናታት ኣሎ ሞተር ኣሎ ገለ ኣሎ እና ፅቡቕ እዩ። ዓብዩ ንፋስ ይወስዱ፣ ምስ ካልኦት ምስ ህፃናት ይጫወቱ፣ ዘረባ ይለምዱ፣ ብዙሕ ነገር እዩ። ኣብ ገዛ ግን ኮፊ እንተኢሎም ሓደ ነገር ክረጉዱ ይኽእሉ፣ ካልኣይ ነገር እቱ ቴሌፎን ሱስ ክሕዞም ይኽእል እቲ እንትናት ናይ ኩሉ እንድዩ ሕዚ ኣብ ኩሉ ዓለም ዘሎ እንድዩ። ግን ኩሉ ግዜ እንተረኪብኩም ኣብ ደገ እንተዘናጊዕኹም ፅቡቅ እዩ እየ ክብለኩም ይደሊ ዝደሊ ማለት እዩ። ድካም ኣብዮም ከዓነይ ኣብቲ ዝደልይዎ ቦታ ክበፅሑ ተዘይክኢሎም ኣብኡ ዘሎ ድኻም እዩ ዝገድድ። ኣብኡ ዓብዮምስ በቃ ኮንቱ ክኾኑ ከለዉ ዘሎ ድኻም ይገድድ። ንኣና እውን ሕማቅ ስለ ዝኾነ ካብ ንእሽተን እቲ ቦታ ክነትሕዞም ኣለና። ኣድላይ ዝኾነ ነገር ንደቂና ክንገብረሎም ኣለና፣ ግዜ ክንህቦም ኣለና፣ ክነዘናግዖም ኣለና፣ ክነውፅኦም ኣለና። ኩሉ ነገር እቱ ዘድልዮ ነገር ክንገብረሎም ኣለና እየ ክብለኩም ዝደ እና ፀጉራ እውን ይኸው ሰሪሐላ ወዲኤላ ማለት እዩ። ኣብ ክልተ ሰሪሐላ ደገ ክንወፅእ ስለ ዝኮና ሕዚ በዓለይ ዝሰራሕዎ ጀል ኣሎ። ብቀዳማይ እቲ ጀል ኣሰራሪሓ ክለቀልኩም እየ ሰሪሐ ማለት እዩ። ምንታይ ንኣወዳት እውን ንኣጓላት እውን ንኩሉ ጠቃሚ ስለ ዝኮነ እቲ እውን ንገዝኦ ጀላት ቀዳማይ ነገር የድርቆ፣ ካልኣይ ነገር ከዓነ ፃዕዳ ፃዕዳ ነገር ይወፅ እዩ፣ ፃዕዳ ይኸውን እዩ ምስተበለ ማለት እዩ። ብጣዕሚ እዩ ዘፅል ማለት እዩ። ኣለኒ እንድዩ ኣብ ብዙሕ ግዜ ኣይጥቀምን እየ ንጓለይ በተለይ ኣይጥቀምን ንበዕለይ እምበር ማለት እዩ። እና እዚ በዕለይ ዝሰራሕዎ ጀል ገይረ እየ ብብሄራ ውፅኤላ ቅድሚት ማለት እዩ። እና እዚ ይመስል ሓደ ኣፊቱ ከርእየኩም ኢለ እየ እቶ ኣቀባቢኣ ከመይ ገይረ ከም ዝቐብኣ እቶ ዝሰራሕዎ ንባዕለይ ጥራሕ እናተቀባእኹ ስለ ዘርእየኩም ሎሚ ከዓነ ንጓለይ ከዓ ከመይ ገይረ ከም ዝቐብኣ ከርእየኩም ደልየ። እቱ ጀል ከዓነ እዚ ኣብኡ ንክል በቃ ከም ዘሎ እዩ ዝተርፍ። ፃዕዳ ነገራ የውፅእ ገለይ ፃዕዳ ይኸውን ገላ ይኸውን ማለት እዩ። እና ይኸው እዚ ይመስል ፀጉራ ማለት እዩ። ቪድዮስ ከዓ መጨረሻ ረኣይዋ ብካልእ ቪድዮስ ከዓ ንራከብ። ሰሰናይ ንኣኹም ንዛ ቻናለይ ሓደሽቲ ዝኾንኩም ከዓ ሰብስክራይብ ብምግባር ቤተሰብ ኩኑ። ሰብስክራይብ ላይክ ሸር ምግባር ኣይትረስዕ እናበርኩ ሰሰናይ ንኣኹም።